Russia has launched another massive assault on the Ukrainian capital, killing at least 20 people in Kyiv and the surrounding area. Ukrainian officials say that none of the ballistic missiles were intercepted. The attack has exposed critical gaps in the country's air defenses, just as President Volodymyr Zelensky heads to the NATO summit in Ankara with one message for his allies: send more Patriot interceptors before cities are hit. سلام تخطاتلتنا الچانل كمي تخونو صبوكت كونو ناي وتر تمنيتان بحقنانيو لو مونكم وترو اقداسن وانا وانت استوتات حزنا لكم متسينا لنا سام موداتا ناي زمدم سانا خصم حدما بخبر نعدمكم لايك ناغبركم تو نتسرحنا دما حجزو توم كل غزيكم تقبرو ثانك يو يغني لنا كبرتي هابلنا كم تريو زلهم راشا متانا سفح متقعتا بلي يوكرين كم زفصمت يم زنغرو زلو حدش ነገር ውን ኣይኮነን እዚ እቲ حدش ነገር ዝብልዎ ዘለው ብሙሉ እቲ ሚሳይላት ዩክሬን ብዝኾነ ይኹን መንገዲ ክትከላኸሎ ይከኣለትን ስለዚ ከተማታት ናይ ዩክሬን ኣብ ዝቃፀላሉ ዘለዋ መራሒ ናይ ዩክሬን ናብ ዋዕላ ናይ ኔቶ ናብ ትርኩ ገፁ ይኸይድ ኣሎ ሕቶናቱ ድማ ሓንቲ ኤር ዲፈንስ ሲስተም ተዘይብኩምና ዓድና ክሳብ ሕጂ ተቃፂላ እንድያ ዝተረፈ ድማ ሕጂ ከቃፅሎ እዩ ፑቲን ስለዚ ብዛዕባና ናትና ኩነታት ዘገድሰኩም ተኮይኑ ዝገደፍኩም ገዲፍኩም ኤር ዲፈንስ ሃቡና እዮም ዝብል ዘሎ ሕማቅ ዜና ኣሜሪካ ካበይ ምፅያ ክትቦ ኣይኮነን ንዑ ክትቦ ነተን ንእስራኤልን ንገለን ንምክልኻል ካብ በዓል ፖላንድ ኤር ዲፈንስ ሲስተም ወሲዳ ከምኡውን ካብ በዓል ጃፓን ደቡብ ኮርያ ወሲዳ ናብ እስራኤልን ናብ ማእከላዊ ምብራቕን ነቲ ኩናት ናይ ኢራን ተዳሉ ከም ዝነበረ ትዝክርዎ ኢኹም ሕጂ እውን እንተኾነ ንኩናት እምበር ናይ ሰላም ውድእ ዝኾነ መንገዲ መሪፆም የለውን ስለዚ it's going to be very interesting ኣብዚ ሕጂ ዝግበር ዘሎ ዋዕላ ናይ ኣንካራ ወይ እውን ኣብ ትርኩ ዝግበር ናይ ኔቶ እንታይ ክበሃሉ ከም ዝኽእሉ ብካልእ መንገዲ ድማ ፑቲን ኣብ ድሮ ናይ ደንቀነ ክራኸቡ ምዃኖም ኔቶ እናፈለጠ ከሎ ክንዲዚ ዓይነት መጠነ ሰፊሕ መጥቃዕቲ ይገብር ምህላው ንባዕሉ ንሱ መልእኽቲ እዩ ንኔቶ I don't care ተኣኪብኩም ዲኹም ኣይተኣከብኩምን ዘገድሰኒ ይኮነን whatever you choose ብዝደለኹም መንገዲ you're welcome ዝብሎም ዘሎ ይድመስል ብዝመረፅኩም መንገዲ ብሓይሊ ተደልዮም ብሓይሊ እንዲኹም ደልዩ ኣለኹም ተኣከቡ ኣይተኣከቡ ዘገድሰኒ ጉዳይ ኣይኮነን ይብሉ ቀደም ኣብቲ ናይ ኔቶ ክእከብ ከሎ ይጥንቀቕ እዮም ዝብሉ ዝኾነ ስጉምታ ይወስድኒ እዩ ፕሮቮኬሽን ኣይፈጥርኒ ወይ እውን ከምዚ ቅስቀሳ ኣይፈጥርኒ ምንታን ኣብቲ ዋዕላ ካልእ ዓበይቲ ነገራት ከይወስኑ ይብል ግን ሕጂ ላይክ I don't care ዛ ዓይነት እዩ ምክንያቱ እዚ ሕጂ ትሪእዎ ዘለኹም ዩክሬን ተሃሪማ ኪቭ ተሃሪሙ ገለ ዝበሃል ዘሎ ራሻ እውን ተሃሪማ ኣላ ከሪአኩም የክልት እዩ ስለዚ ካብ ዜሮ ዝተበገሰ መጥቃዕቲ ኮንኩም ኣይኮንና ንርኢ ንሰምዕን ዘለና እዚ ጉዳይ እዚ ንዶናልድ ትራምፕ ብከመይ ክፀልዎ ይኽእል ክኸውን ምክንያቱ እቲ ክውስን ዝኽእል ኣብቲ ጉዳይ ዶናልድ ትራምፕ ምዃኑ እዩ ዝፍለጥ ዶናልድ ትራምፕ እንታይ ይብል እንታይ ይገብር ናቦ እዩ ክተርፍ ርግፅ ዶናልድ ትራምፕ ኣብ ዩክሬን ዘሎ መርገፂ እናቀየረ መፅኡ እዩ ዝበሃል ግን I don't think ምስቲ ዘለዎ ኩነታትን ንሱ ትዕዳጋታት ክረጋጋሉ ዓለም ናብ ንቡር ክትምለሰሉ ኣብ ዝደልየሉ ዘሎ ግዜ ብፍሉይ ሕጂ ንኣታቶም ክድግፍ ኢሉ ካልእ ነገር ክገብር እዩ ዝብል ግምት የብለይን ግን ይነበርና ዶናልድ ትራምፕ ዝኣመሰለ መራሒ እንታይ ይገብር ንክትፈልጦ ኣዝዩ እንታይ ይውስን ይኸውን ንክትፈልጥ ቅሩብ ክብዝ ዝበለ እዩ ስለዚ ከቢድ ዝኾነ ዕንወት ይወርድ ከም ዘሎ እዮም ዝነግሩ ዘለዉ ኣብ ዩክሬን ከም ትሪእዎ ዘለኹም it's a very very difficult situation and እቲ ጠቕላላ እቲ ሚሳይላት ናቶም ድማ ራሽያ ትከላኸሎ ከምዘየላ ዩክሬን ትከላኸሎ ከምዘየላ ክትከላኸሎ ከምዘይከኣለትን እዮም ዝነግሩ ዘለዉ ዓውደ ኩናት ንባዕሉ ናብ ካልእ ገፅ እናኸደ ይኸይድ ኣሎ ግን ብካልእ ግምጣል ድማ ክንሪኦ ክንፍትን ኢና ኣብዚ እውን እቲ በዓል CNN ዝብልዎ ዘለዉ ስሙ Came under another deadly Russian attack. Massive explosions lit up the sky overnight as ballistic missiles and drones hammered parts of Kyiv, killing at least 12 people in the city itself. Let's get more now from CNN's Claire Sebastian joining me. So, what are we hearing, Claire, about this latest barrage of strikes that were launched by Russia? Yeah, Paolo, Zelensky had warned that another big attack was incoming on Sunday night. And here we have it, the second attack on a very large scale, targeting mainly the capital, Kyiv, in about 4 days. Last week on Thursday, we saw the deadliest attack on the capital so far this year. At least 30 people were killed in a massive drone and missile barrage. This one seems to have been slightly smaller in scale. Obviously, they're all terrifying for the Ukrainian people having to live through this. But we're hearing of 68 missiles, 351 drones. The key thing to know there, though, is that while the Ukrainians were able to shoot down 37 missiles, they did not manage to avert any of the ballistic missiles that were fired. And Zelensky saying, እንታይ እዩ ዝብል ዘሎ እንታይ ትብል ዘላ ብዓብዩ እቲ ኩናት እቲ ራሽያ ትፍንዎ ዘላ መጥቃዕቲ ሰፊሕ ምዃኑን ከቢድ ምዃኑን
كم يمتصكم زلوا ما بمراحل يوكرين درو تنجير نيريو على توسخي كبيد متقعتي متصكم زلون كمي 3-4 معلت بيلو أزيو عبي متقعتي قبل كتماتنا يوكرين بفلويد ما بترس كتما كبيد متقعتي تخايدو خمس نبرن قبل ملسنايتي يوكرين وش راشا تقبرو زلا كم استبهلن مغصل تاناتو دما حجون انتقوني متنا سفيح متقعت كم استقبرن ولا قامسي قدمي حدت معلتا استقبره كنا تصاصر كله وحد زبل انت مساله اذا حجز قبر زنبرقم بزح بباليستيك ميسايل سسنه سلازغونه باليستيك ميسايل دما تقلالا يوكرين كتقلاقلو يتخلنيا مهنياتو قلطفيو اير ديفنس سيستم ناتهم كادروت سلازغونه سلازي بمولوتي باليستيك ميسايل علاماتو تحريم باليستيك ميسايل دما تعبيت ميسايل زلع على حدقه زوردي سلازي ابزي شفينا لنا كبيد عنوتي وريد دولو نتي كانل تقم سلتفتر ابينا لنا كمزي ريبورت خنقبر كلنا بزو زي قاليو دعصوون قاليو قرصو زبلون قاليو قلزبلونا سلازي بخمو بزح نقرات ناقوادلنا كبيد صراحنا نقبرلو كمزي لك مطبحت غيرنا هنا فيديو تاتنا باغونا مصو نتي يوتيوب زي دليو نقرات وي ون نهزبك ان عالم كر زي دليو نقرات قوينو تعاليو مالتي سلازي نعو نغلو قراريسك إخانا بسي كتمصو زلكا سلازي قليل زي يكون سرح إنا نسرح نتنقرات نتوم عبيت شانلات كن بعد سنين عبيت لزقون ولا حمتا يبلوهم يوم نتوم نعيش شانلات كن كبد بالي ولا رياكت تقبر كلها you have to be بزح سرح تكبروا لك كامن تانتي حبريتا ريبورت نتكبر زخوني كم نريو زلنا زي قدايزي نابي يقصو كخيديو زي وعلناي ናይ ኔቶ ድማ ወሳኒ ክኸውን ምክንያቱ ዩክሬን ኣብ ከቢድ ደረጃ በፂሓ ከም ዘላ በዚ መንገዲ እዚ እንተቐፂሉ ድማ ሓደ ነገር መቸም ዩክሬን ትፅቢት ኣለዋ ኣብዚ ዋዕላ እዚ ዓብ ደገፍ ረኺባ ክትወፅእ ክትክእል ኣለዋ ንራሽያ ጠጠው ከተብለቶ ኮይና ወይ እውን ነዛ ሳመር እዚኣ እውን ብሰላም ክሰግራ እንተኮይና ምክንያቱ ደብዳባት ኪኖቲ ዝረአ ዘሎ ደብዳባት ዝኸይድ ዘሎ ምዃኑን ዋላቲ ዓውደ ኩናት ክብድ ዝበለ ምዃኑ እዩ ዝንገር ዘሎ ካብ ወፂና ዶናልድ ትራምፕ ብዛዕባኦም ኣመና ይጭነቕን ኣብ ጉዳይ ናቶም ከም ዘሎ ኮይኑ ዝስምዖም ዘሎ እንተሎ ዶናልድ ትራምፕ ኣብ ካልእ ድራማታት ዘሎ መራሒ እዩ እስከ ንእሽተይ ካብ ፖለቲካ ወፂና ድራማ ክነስማዓኩም This is sports nowadays. We're in the video review era. But what isn't normal A truly stunning ruling at the World Cup. is for FIFA to reverse a decision after its boss took a call from Donald Trump. Yeah, I did. I spoke to Johnny, who's highly respected. That's Gianni Infantino, FIFA president. I understand sports really well. Really well. And that wasn't a foul. That wasn't even an infraction. The matter in question was this tackle by US star striker Folarin Balogun This is really painful for Mihajlovic. that led to a red card only ከም ትሪእዎ ዘለኹም እዚ ኩዕሶ እግሪ ዲና ንርኢ ዘለና ወላ ፖለቲካ ኢና ንርኢ ዘለና እዚ ዋንጫ ዓለም እዚ ናይ ብሓቂ ዛንታ ኮይኑ እዩ ዝሓልፍ ዘሎ ናይ ብሓቂ ዘገርም ዛንታ እዩ ሚድያታት ናይ ዓለም ብምሉኦም እየ ዝብለኩም ዘለኹ ሼም ኦን ዩ ክትብሎም ክትክእል ኣለካ ዘሕፍሩ ዘፀይፉ ዘፈንፍኑ ምዃኖም ኢኻ ትፈልጥ ምክንያቱ ናይ 2022 ቀጠር ክትገብር ከላ ካብ ሃመማ ሓኸለ ከውፁ ሓንሳብ ንግብሮ ሶዶም ኣንፅ ኢሎም ሓንሳብ ገለ ከምዚ ገይሮም እናበሉ ነታ ሃገር ድከታዮም ኣፅጊቦማ ነይሮም ኣብ 2026 ዶናልድ ትራምፕ መዓልታዊ ብልሽውና ክትገብር ነዚ ዳኛ ናይ ሶማላዊ ዓለም ለኻዊ ዳኛ ናይ ኣፍሪቃ ወኪል ዝበለፀ ናይ ኣፍሪቃ ዳኛ ሰጊጉ ንሃገራዊት ጋንታ ኢራን ኣሳዲዱ ብፍሉይ መንገዲ ከም ትኸይድ ገይሩ ኩሉ ዓይነት ብልሽውና ዘይስሩዕ ኣካይዳ እናገበረ ከሎ እቲ ፊፋ ትሪእዎ ዘለኹም I don't think ከምዚ ናይ ፊፋ ርስሓት ዘለዎ ትካል ዘሎ ይመስለኒና It's very shameful ኣብ ስዊስ ምህላው ድማ የሕፍረካን የዋርደካን ኢምፓክት ስዊሳውያን በዚ ምስሓፈር እዮም Of course the حق نايت هاجر سلا زفكر لهم أبزع عدد ما بيز ناتهم سلا زخونة صغير كاخد قحط ما يتقلنا هاجر سويس قد محجوا إن تخونة نتقد ميز نبرة ناي set بلاترز بال سويس عندي ناي سويس إيمج تبلاش ونا لغيلهم كجيف سخونة تصرفيها بسويس زكاة منير سويس ناي بلشونا ناي لقمصنا عدد خونة ناي دلنا كلا كابتم زساريا منقسنا كايدا زلون كهونا دلنا بسنكز فيفا شمنا يبلاشوا ليلهم كنديك زي أنصار سلام وصل فيزيكات زخا حجكم تري ودلهم مع كورد دونالد ترامب كامل حاس عدو علي فلتني حجي ما حلف حليفهم نزيدي تصاتيك يحكاردي ريو باي ذا واي هاي انسايد تصبغ نجر اقرأت كانت امريكا 4 حدث سعيره كابتي وددر تقليف الله من البات تقليف الله زبلكم زلو كساب حجب زلو صيتي ونياتو فيفا
ምስ ዶናልድ ትራምፕ ተዘራሪቡ ትውፅኢት ኣይተቐበልናዮ ከም ብሓድሽ ክድገም ይፅኦታ ክብል እውን ይኽእል እዩ ይነቨር ነው ምክንያቱ እቲ ፊፋ ዝበሃል ብገንዘብ ዝዓወረ ትካል እምበር ካልእ ቁም ነገር ዘለዎ ኮይኑ ኣይተሰማዓኒ እዛ ኣሜሪካ ክለብ ፍጹም ክትሰዓር ኣይደልዩን እዮም ነይሮም ስለምንታይ ኣድቨርታይዝመንት ንሳ ክሳብ ዘላ እዩ ዘሎ ዝበፅሐ ኣድቨርታይዝመንት ኣብ ኣሜሪካ ስለ ዝኾነ ነታ ሃገራዊት ጋንታ ከም ናይ ፊፋ ድሌቶ ኮይኑ ብኩሉ መንገዲ ደፋፊዩ ነታ ትእንግድ ዘላ ሃገር ክሳብ ዋንጫ ክትበፅሕ ዝደልያ ብፍላይ ከም በዓል ኣሜሪካ ዝኣመሰላ ክለባት ቀልጢፈን ክግለፋ ኣይደልዩን እዮም ምክንያቱ ዝበፅሐ ኮርፖሬሽንስ ናይ ኣሜሪካ ስለ ዝኾነ ምስ ሃገሮም ክብሉ ብዙሕ ኣድቨርታይዝመንት ክገብሩ ይኽእሉ እዮም ስለዚ ዕዳጋ ናይ ኣሜሪካ ገዳሲ ስለ ዝኾነ እዛ ክለብ እዚኣ እንተዝከኣሎም ነይሩ ንዋንጫ ክሕልፍዋ ደስ ምበሎም ከይተፃወትና ዋንጫ ካብፅሕዋ ደስ ምበሎ ነይሩ ምክንያቱ መዓት ገንዘብ ክግሕጥ ስለ ዝደሊ እቲ ዝሕፍር ጉዳይ ከ እንታይ ዝገብሮ እቲ ገንዘብ ከ ንኤርትራ ክሕግዝ ኣይትሰምዖን ኢኻ ንሶማልያ ክሕግዝ ኣይትሰምዖን ኢኻ ትሕትሕት ዝበላ ክለባት ክሕግዝ ኣይትሰምዖን ኢኻ ቢልየንስ እዩ ዝእቱ ወዱ ደይድው ደማኔ ኣሚን እቲ ፊፋ ዝበሃል ስተዲም ሃንድስ ነተን ሃገራት እየን ዝሃንፃ ወላ ሓንቲ ነገር እኳ ዘይገብር እቲ ገንዘብ ብምሉ ድማ ስዩ ዝግሕጦ I don't know man this is really shameful ብዝኾነ ድሓን ካል ንግረ መንገድና ምሲና ድማ ምጭፍጫፍ ንገብረሉ እምበር ዶናልድ ትራምፕ ዝገበሮ ዶናልድ ትራምፕ ኣነ ሓደ ግዜ ይፀልኦ እንደ ይፈትወየ ግን ምክንያቱ ነቲ ብድሕሪ መጋረጃ ዝግበር ብልጭውና ብቐጥታ ስለ ዝነገረና ኣነ በዚያ የትፈትወ ኢለኩም የነ ሰብዚ ናይ ኣሜሪካ ብልጭውናን ልኽብጥናን ሸፈጥን ስርቅን ብምሉ ቅድሚኡ ቀደም ኩሉ ግዜ ምስተገበረ እዩ ነይሩ ናይ ዶናልድ ትራምፕ ፅቡቅ ግን ኢሉ ስለ ዝዛረቦን ዓለም ምሉእ ከም ትፈልጦ ስለ ዝገብር ንኩሉ ስለ ዘለብምን በዚያ ሲ ከተመስግንዎ ጥራሕ ዘለኩም ዶናልድ ትራምፕ ከነመስግኖ እዩ ዘለና ኣብ ኩናት ይኹን ኣብ ዕግርግር ይኹን ኣብ ኩሉ ዝኽተሎ ቅድሚኡ ዝነበሩ ካብኡ ዝገደዱ እዮም ኦባማ በሎ ባይደን በሎ ኩሎም ከም እዮም the only difference is ዶናልድ ትራምፕ ዓዊድ እዩ ዝነግረና ፀለምቲ ፀልየ ኣፍሪቃ ይፈቱን ክብል ከሎ ካልኦትን ከም እዮም ንኣፍሪቃ ፅቡቅ ነገር ኣይገብሩን እዮም ነይሮም ስለዚ ናይ ዶናልድ ትራምፕ ግን ብጋሕዲ ስለ ዝኾነ ኣይ ቲንክ በዚያ መንገዲ ጥራይ ሪኢኻ ክትፈትዎ እዩ ዝግባኣክ ምክንያቱ ክልተ ፀላእቲ ኣለውካ ሓደ ብድሕሪ መጋረጃ ፅቡቅ እናተዛረበ ዝሓልልካ እናመሰለ መስማር ጥራይ ዝወቃእካ ኣሎ ሓደ ግን ብኣግኡ ፀልዩ ረሓቐለይ ዝብለካ ኣይናይ ትመርፅ ዓብዩ ላይ ፈትወካን ያኪድ ረሓቐለይ እንተይልካ ሓሳብካ ትገብር ኣይፈትወካን እናበለካ እንተመፂኻ ድማ ሽዑ ተደኪርካ ግርም ገበረካኻ ንብለና ምክንያቱ እናነገረካ ስለዝኸት ከናትካ ጉዳይ This is really painful for Muharovic. That led to a red card only after a video review. A decision that should have kept him out of today's quarter-final against Belgium, but not anymore. Today, the president slipped in this sinister aside about Brazilian referee Rafael Klaus. This referee, who is a little bit suspect, if you check his past. I don't want to say that because I don't like to create controversy. Before explaining እንታይ ዝብል ዘሎ መጀመርያ ርኢዎ ሰብ እዚ እኮ ንዓለም ከፀለለ ከለቁሰና እዩ መጀመርያ ኩዕሶ እግሪ ንዑ ዝምልከት ኣይኮነን ዝፈልጦ ነገርካ ኣይኮነን ኩዕሶ እግሪ እቲ ዳኛ ይብላሎ እቲ ተፃዋታይ ጌጋ ፈፂሙ ርኢት እያ እታ ጌጋ እንደገና ብቪድዮ ኣሲስታንስ ርኢዩ እቲ ዳኛ ቀያሕ ካርድ ሂቦ ቀያሕ ካርድ ማለት ድማ ዝቕፅል ፀወታ ይፃወትን ኢኻ ዶናልድ ትራምፕ ኣይፈልጦን እዚ ብዛዕባ ኩዕሶ እግሪ ኣብ ሂወቱ ዝፈልጦ ነገር የብሉ ኩሉ ትዛረበ ዘሎ ሕጂ እንታይ ይብላ ኣሎ እስኪ እቲ ዳኛ ብዛዕባ ባክግራውንዱ ኤፍቢአይን ሲአይኤን ኮይን ባክግራውንድ ቼክ ገይሮም ለነቲ ዳኛ ሲ ብዙሕ ነገር ክትብል ትኽእል ኢኻ ብዛዕባ ባክግራውንድ ናት ይብላሉ ብዛዕባ እቲ ዳኛ ኮይ let me tell you guys ናይጀርያ እንተተሳዒራ ጋና እንተተሳዒራ ወይ ኣፍሪቃ እንተተሳዒራ ዳኛ ኣበየ ሃገሩ ምስ ንመን ተመርዒሎ እንታይ ገበናት ፈፂሙ ንእሽተይ ከሎ ዝሓትት ሰብ የለን ኩዕሶ እግሪ እዚ ቀጢና እቲ ዳኛ ኢልካ ኢኻ ትሓልፍ ኣማሪርካ ኢኻ ትሓልፍ እምበር ብዛዕባ ባክግራውንድ ናይቲ ዳኛ ብዙሕ ኣይንግደስና but this is America my friends ኣሜሪካ እቲ ዳኛ እንታይ በልዕ እንታይ ሰትቤን ይኸይድ መን እዩ ተመርዒ ዘሎ ብኸመይ ረኺብዋ ኩሉ ትፈልጥ እዩ so that's why ዶናልድ ትራምፕ ብዛዕባ ባክግራውንድ ናቱ ብዙሕ ክትብል ትኽእል ኢኻ ግን ሕጂ ኣብ ካልእ ሽግር ከኣትክል ነዩ ዝብል let me show you ta interview full interview I think እዚኣ ነብሳ ዝኻለት ቪድዮ ክገብር ምኻልኩ ኣነ ምክንያቱ it's just this is a joke I actually said, Johnny, we've got all these games. Each one is turning out to be a Super Bowl. And we have all these games. You know, when you think of it, every game is like a Super Bowl. Yes, I watched last night. What a game that was with Mexico and England. I mean, two countries. I don't know the players, although I think Kane is a great player. See, I played golf with him and I like him a lot. He's a good golfer. He has no idea. But he's really great. But I watched and no reason for me to watch, and you couldn't take your eyes off the game. Because I said, Johnny, you know, you have all these games because they added games. In a country where really it's not our main sport, to put it mildly. And this has been 4 times more successful. He told me last night the numbers are 4 times greater.
they think 50 or 60 million people are going to be watching the game tonight. I mean, this are getting to be Super Bowl numbers. But you have a game tonight, and they think they're projecting. Donald Trump, he has no idea about football. نادو عم ستزجرم كأساس بهلا التاريخ أبناتهم من أمريكا حنقول مالتيو سايكناتهم بريزنت ناتهم يزي هجي توم حزب كابون تحت جيرك مصروهم هجي انتهي زلزلوا سوبر بول أب أمريكا مالتي بعتاتهم بناتهم ردي سوبر بول مالت كل أمريكا تطويل زريو سبورتيو على ملئت دما نعود راي تتمتي دمسلو. And if I ask you what is Super Bowl بس هسه بايفلتوني اتابع أبي أوروبا خوين السوبر بول فلت كان تايد فلت أبتي كم بياخو قبر خلو زنبر عرفت سي من درا فايدر يفون تعين الشون يرمبر من يرزق دس يلا من بس من تعاطر لقمان تجديد بتناتهم فوتبول بالوصي مجمري هاند بول عندي بيدوم يوم تعاطوا it's just أنا ايروني مالسي لا تصير نتصوتاتي فوتبول يلوم نزناتنا نزل إحنا فوتبول نبلوسي سوكر كبلو معناته فوتبول تلك بقرخات ساعات مالتي هاند بول مالتي بيت كات ساعات مالتي إتكايت عند مسارعي أفتناتهم فوتبول دبل وزر بيدهم يمسعتهم I don't know بقمت على يوم زريو زاربوا ولا انتي سنو قد فرح سجرجن بيتقع سنتين كيف كان ما نيوس لذي فوتبول تبع كاب بقري خاض صوت كعسة مالتي قال بقالو يجينا مالس انتي زبل زلو نحنا نفلت سبورت يكونن زي نورمال صوتات مالي زي نبرت راي 600 مليون ريال ما بعلم دقرم يبلال of course this is a global sport يو قلنا دون أمريكان دونالد ترامب كمية بزوح هاي سجر زي قدس يكون نجوكا مس بزوح سدتنيا ويسدتنيا باكراوند زلو تقع سجر ونعونا عبيه زي زلو تستاديمات والماليزة A minimum of 50 million people watching a game. We call it soccer. It's called football, I guess, but we can't really call it football because it gets there's a little confusion. So yeah, you call it soccer. We're the only ones that do that, but we have football, and football's great. But I've never seen anything like it. So I saw the play, and I'm a person that loves sports and was a good athlete, and I understand sports really well, really well. And that wasn't a foul. That wasn't even. واي أتتزام لاصات من كحفر لأن سبورتنيا بلا تأكل على طريقة you cannot really predict سبورتنيا مخانو هجي سبورتنيا أتلتي كعسو سبورتنيا اللي دفتون دفلت سبيه وهذا غيرك ما يتصدني بلوم تاون كود دفلت سبورت جولفيا جولفي ساوتيو معناته جولف كورس هلو بيزنس ناتون بزح مسوس تحصل زغنا جولفي ساوتيو جولف هجي سبورت دي تبلو ولا أنا دحين سبورت نبلا لا أنا كسبورتي مثلا أنت جولف زبالة معناته just أب حنت بوتات طويل كبيت كشابكو غير كنتاكو عصات هرمان then you go and then of course حنقول زي حتى كبيت صوتين هرتامات صوتين جد عن سبورتني إلا لنا يبنى لنا زعبا عصقرنا فلوت أي يقولون sorry دونالد ترامب قربت اللي بوتا خام حاسب بغي أنا دبلوكم دلو خاي مثلكم كسمعوا يخ مجيب زعبا عصقر تاكل قالوا تفاول سفاول يكون تنزل زلوا أتاكر يكون زان حكوس فاول يكون تنزل النظر أي حكاردتي خاطب لا قال ملاك قالك تزاربت في فاول مخاناقن 100 خاميت كو عسقرز فلت تسامع مع الحكي غصب ده حركه بفيديو اسيست انا سيقاطه غير An infraction. That was two guys running full speed that happened to crash into each other. You can't take your foot and properly place it on somebody else's foot when you're going. No, these were two great athletes that got tangled up, and this referee who is a little bit suspect. If you check his past. I don't want to say that because I don't like to create controversy, but very suspect. If you'd like, I'll provide you with the past. He made a call that nobody could believe. You know, even people on the other side, they say, "Oh, we got lucky. Wow, that's." And it's very interesting. They say they don't show them in slow motion, and I never realized that. I never heard of that before. That they're not allowed to review in slow motion because it's so different. Because you'll take one little quarter of a second, and you'll see that a hand is touching a neck, or you see something. Whereas when you see it in fast motion, it will look like two guys collided, which is really what happened. They got sort of entangled. He didn't do anything wrong, and he's our best player or one of our best players. And he gave him a red card. I didn't know what that meant. I didn't think it meant much. Then I started hearing that means he can't play in the next game, at least in the next game. I said, boy, that's a big, if it happened to another player, it would have been unfair. But when they take your best player, or just about, they have some great players, and they say you can't play. That's very unfair. That's حتى تسبب كذي عين سبيو في فاس حق تغير له كويس ولا نازل له انت يزبل زلوا مسيلكم نوي حزر ما تسمعكم تنسمعوا زلوا كتستدمومي ليه تقفكم زلوا ما هي تطو كتب لي تغنغا he is just a joke of the century كيف عين سب افرد يبلو سكفتا يبلو كن ما رحتنا امريكا خميم قرب تمنا قدم زربا زقول يوم قرب لبم زمالو سلا زقونو نز خمسي حبوي دونالد ترامب قال سي
ቲፒካል አሜሪካ ንኣሜሪካ ሲ ጉዳን ከጋልፅ ኢሉ ዝመፀ መራሒ እየ ዝብላኒ እንታይ ዝብል ዘሎ መጀመርያ እቲ ዳኛ ብዛዕባ መፃኢ ሕሉፍ ናቱ ተደልየኹም ብዙሕ ከውፃልኩም ክእል እየ ብዙሕ ንፈልጦ ኣለና ግን ድሓን ግድን ሕጂ ገዲፍና ኣለና ይብላል ካልኣይ እቶም ክልተ ተፃወቲ ክፃወቱ ከለዉ ሲ ተተናኺፎም እዮም ማለት በቲ ቀሲልና ክንሪኦ ከለና ሲ ቀይሕ ካርድ ዝበሃል ኣሎ ኣነ እንታይ ምዃኑ ይፈልጦኒ ነይረ ግን ሕራይስኪ ቀይሕ ካርድ ወይ ገለ ዝኾነ ገለ ክትገብሩ ትኽእል ኣብ ዝቕፅል ፀወታ ይፃወትኒ ክትብል ግን እዚ ፌር ኣይኮነን እዚ ይብላ ኣሎ who are you I mean this is rules ሕጊ ዝበሃል ሃገር ኣሎ ኩዕሶ እግሪ ሕጊ እዚ ንኣሜሪካውያን ደስ ኢልኩም ዳይ ደስ ኣይበለኩም ተባሂሉ ዝወፅእ ኣይኮን ዶናልድ ትራምፕ ትፈልጦ ዲኻ ኣይትፈልጦ ዘገድስ ኣይኮነን ሕጊ ናይቲ ስፖርት እዚ ከም ንቡር ዝተወስደ ድማ እዚ that's why እቶም ተፃወቲ ፋውል ካብ ምግባር ክጥንቀቑ ከም ዘለዎም ተገይሩ እዩ ዝግበር ምንታን ተቐይሕ ካርድ ክውሰድ ከሎ መብዛሕትኡ ግዜ ሓደገኛ ፋውል ንዝገብር ነቲ ዝህረም ዘሎ ተፃዋታይ ኣብ ጉዕዞ ሂወቱ ናይ ኩዕሶ ሕልምናቱን ክቆፅእ ዝኽእል ስጉምትታት ስለ ዝኾነ እዩ ስለዚ ነታ መዓልቲ ጥራይ ቀይሕ ካርዲ እንድሕር ትህቦ ኮንካ ንኣብነት ነቲ ስታር ዝኾነ ተፃዋታይ ሓደ ተፃዋታይ ሕማቕ ኢቲኻ ንዑ ሰይሩ ቀይሕ ካርዲ ሒዙ ወፅዩ ነቲ ቀንዲ ተፃዋታይ እንድሕር ደስኪል ኢልካ እታ ጋንታ ክትዕወት ትኽእል እያ ስለዚ እቲ ዕላማ ሰብ ደይመደይሉ ክሰብር ኢሉ ንኸይኣቱ ዝወፅእ ዘሎ ሕግታት እዚ ክጥንቀቕ ከም ዘለዎ ፋውል ዝበሃል ክገብር ከምዘይብሉ ፍትሓዊ ፀወታ ክፅወት ከም ዘለዎ ዝተገበረ እዩ ስለዚ ዶናልድ ትራምፕ ኢዝ ላይክ enjoy ግበሮ this is an entertainment ናይ ብሓቂ ዶናልድ ትራምፕ ግን ነቲ ስፖርት ሲ ነቶም ናይ ብሓቂ ኣብ ስፖርት ዝኣምኑ ልብኻ ዝሰብር እንዲ ግን ኢንተርቴይንመንት ፊልም ጌርኩም ሰድዎ ከምቲ ናቶም ሬስትሊንግ ሓቅዶም ስልዎ ተዋስኦkom እዩ it's one thing to penalize somebody for the game but how do you penalize them for a game that hasn't been played yet it's very unfair you can't do that so yes I asked for a review by FIFA I spoke to a man who's highly respected and by the way whose level of respect has gone up tenfold እንታይ ዝብል ዘሎ እቲ ነቲ ናይ ፊፋ ፕሬዚደንት ደው ኢላ ሓቲተዮ ስለምንታይ ከምኡ ትገብር ኢለዮ ምሳይ ርክብ ብምህላው ናቱ ዝና ንሰማይ ዝደየ ይብላ ኣሎ ቦጋ ኣቢልካ ምሳኻ ብምርኻቡ ዓለም ሙሉእ ፀሊኣቶ ኣላ ኣብ ኩዕሶ እግሪ ድማ ዝተፀልአ ሰብ ኮይኑ ኣሎ ምክንያቱ ብልሽውና እምበር ካልእ ቁም ነገር ኣይኮነን ንሪእየሉ ዘለና ፊፋ እዚ ፕሬዚደንት እዚ ኣይ ዶንት ቲንክ በዛ ሕጂ ዘለዋ ዝና ክቕፅል ዝኽእል ምክንያቱ ኣመነ ተቆማጥዑ ከም ዘሎ ብዶናልድ ትራምፕ ሓደ ነቲ ኩዕሶ እግሪ ምስ ፖለቲካ ተኣሳሲሩ ወይ ንዶናልድ ትራምፕ ንኤውሮጳ ንኸይቀፅእ ንኤውሮጳ ገለ ንኸይገብር ንከሐጉሶ ዘይገብረ የለን ኤውሮጳውያን ኖርዌይ ኖቤል ፕራይስ ስለዘይሃብዎ ክተቆጥዑ ንኤውሮጳ ገለ ከይገብራ ናይ ሰላም ኖቤል ኢሉ ኣብ ፊፋ ባዕሉ ዘዳለዎ ሽልማት ንዶናልድ ትራምፕ ሂቦ ካብኡ ዶናልድ ትራምፕ ዝበለ ጥራይ ሕራ ይብላ ኣሎ ኩላ ዝበለ ሕራ ይብላ ኣሎ ሕሉፍ ሓሊፍዎ ድማ ንተፃዋታይ ቀይሕ ካርዲ ከኣልያ ይኽእል ኣነ ሕጂ ኢለኩም እየ ትማል ተሳዒሮም ኣለዉ ሎሚ ለይትባ ተሳዒሮም ኣለዉ ምናልባት ዶናልድ ትራምፕ ነታ ስዕረት ክትስርዛ ትኽእል ዲኻ ኢሉ ሓቲትዎ ኣለኸውን እዩ ኣይገብሮን እያ ይብለኩም እየ ስለዚ ውውልሲ what's going to happen እቲ ስዕረት ዘከራኽራ ኣይነበረን 4-1 ስለ ዝኾነ እምበር እዚ ጉዳይ ንሰምዖ ዘለና is just incredible that's why ድማ ብዙሕ ሰብ ዝዛረበሉ ዘሎ ነዚ ጉዳይ እዚ anyway it's going to be one of those moments በብዙሕ መንገዲ ክእለ ዝኽእል ነገር ኢና ክንሰምዕ ግን እንታይ በሃል ኮይኑ Standing suspension rules are wrong. It's one thing to penalize somebody for the game, but how do you penalize them for a game that hasn't been played yet? It's very unfair. You can't do that. So, yes, I asked for a review. And here it is. Infantino insisted FIFA's decision had nothing to do with Trump. እዚቲ ናይ ፊፋ ፕሬዚደንት ትሪእዎ ዘለኹም 10 ግዜ ምሱ ሕግብግብ ክብል ዝረአዩ ውርደተኛ ሰብኣይ ዝበሃል ዘሎ ብዝኾነ እታ ጉዳይ ካብ ኩዕሶ እግሪ ናብ ፖለቲካ ተሰጋጊራ ኣላ ነዚ ፕሬዚደንት እዚ ድማ ዝገብርዎ ዘለዉ ንበይኑ እዩ Infantino insisted FIFA's decision had nothing to do with Trump. But that raised eyebrows, given that it is 64 years since the last time FIFA overturned a one-game suspension resulting from a World Cup sending off. And back then, the ban was discretionary. But UEFA, football's European body, reacted furiously, saying FIFA had crossed a red line, adding, sometimes rules are open to interpretation, in this case not. A minimum automatic suspension of one match following a red card is not a discretionary option. It is a principle embedded in regulations which cannot be made subject to exceptions. We express our disbelief at such an unprecedented, incomprehensible ዩዌፋ ናይ ኤውሮጳ ፌደሬሽን ነቲ ፊፋ ዝገበሮ ብተሪር ይናቕፈሎ ብርግፅ ሕጊ ናይ ኩዕሶ እግሪ ክትግበር ዘለዎ እዩ ብፖለቲካ ክፅሎ ይግባአን እዮም ዝብሉ ዘለዉ but again I mean this is a very very incredible moment and Donald Trump
እንታይ ምኽንብሎ ኢና ካብ ትሮግ መሰላ ዲ ከልዓፍያ ኢኻ ትብሎ ብዓረብ በቃ እንታይ ምኽንብሎ ኢና እቲ ሓደ ኢንተርቴይንመንት እንድዩ ኢንተርቴይንመንት ፓኬጅ እኮ እየ ዝብሎ እንታይ ዳ እቲ ቦምባታት ስለ ዝሰድድ ፅንሕ ኢሉ እምበረይ መዘናግዒ ኣብ መደብ ኢና ኢልናዮ ዘለና ዝኾነ this is one of the stories ዶናልድ ትራምፕ ክንዲ ምንታይ ኣብ ድራማ ዝነብር ምዃኑ ኣብ ኩዕሶ እግሪ ፕሬዚደንት ክሳዕ ክንዲ ዝክእልካ ይግብኦን እዩ ግን ዶናልድ ትራምፕ ዲስ ኣር ኣክቹሊ ናይ ኩናት ናይ ኢራን ዩክሬን ኣይትበሎ እዚታት እዩ ናቱ ነይሩ ኩናት ማለት እዙ ነይሩ ንዑ الدراماتات جست هيوتيوم زيوم نعم أكم زعين الدراما طلق إلكا بتن كوين سبك ما قلت له this is his life معناته بملوت هيوتو تاريخ ما رياليتي ستار مالد ما أكون زي كونه ويون بقى نقول كن بحكينا كوينا ده كونه نجار مالتي سلزي دونالد ترامب زيتي نات مويايو دراماتات فتير كاب دراماتات العالم همسا مويا ناتو إكسبرت يعني أبقى على كويناتنا يوكرين راشان جن نعو كم دراما يريو سلو زلهم عالم دفره زلو بكز نعو نسبورتن كم زين انترتينمنتن دراماتاتن ولا تكوينات ناي ايران تريون تنيركم كدم سوسين عالم كبل كله كم تواسو خوين يتسمعوا جن تبدم ساسكا هيوت ناي سبات اب ጉዳይ ስለ ዘሎ ቡይኻ ትፈርብ ዝኾነ እዚ ሓደ ካብቲ ዘሎ ኩነታት ንሪዮ ዘለና ኢና ንቐፅል ንእሽተይ ናብቲ ኣንተበ ዝነበረ ሪል ኩነታት ክምለስ ምክንያቱ ኣካልናት ስለ ዝኾነ ጥራይ እዚ What's different and truly significant about their latest attack is just how deep inside Russia they have now landed their latest blows, how big and important this target actually was, and finally the timing of the strikes, days before NATO leaders gather in Turkey where President Zelensky will meet President Trump. So let's look at the footage we have so far. Unverified video circulating on Look at this. Russia Ukraine ቦገና ኣብ ድሮ ናይ ኔቶ ዋዕላ ኣብ ዝግበረሉ ዘሎ ካብ ዩክሬን ተበጊሳ ናብ ዝረሓቐ ቦታ ናይ ራሻ ከይዳ መጠነ ሰፊሕ ኣብ ናይ ሪፋይነር ናይ ነዳዲ መፃረይ ከቢድ መጥቃዕቲ ብድሮናት ፈፂማ ከም ዘላ ዝንገር ዘሎ ስለዚ ፑቲን ወይ ራሻ ጥራይ ኣይኮነን ዩክሬን ዝሃርም ዘሎ ዩክሬን ብግዲኦም ናይ ኤውሮጳ ናይ ካልእ ዓለማትን ዝወሃቦም ዘሎ ድሮናት ተጠቂሞም ሓያል ዝኾነ ግብረ መልሲ ወይ ሓያል ዝኾነ መጥቃዕቲ ኣብ ልዕሊ ዩክሬን ኣብ ልዕሊ ራሻ ኣብ ውሽጢ መሬት ናይ ራሻ ይገብርሎ ሞስኮ ርእሲ ከተማናቶም ረይዋ ኣብ ጥቃ ናይ ዩክሬን ዘሎ ሬላቲቭሊ 500 ኪሎ ሜትር ይርሕቃት መስለኒ ናብቲ ዝረሓቐ ጫፍ ከይዶም ግን ክንዲ ምንታይ ርሕቀት ክኸዳ ዝኽእላ ድሮና ሰሪሖም ከም ዘለውን ክንዲ ምንታይ ንራሻ ንሕና ዘይነርክቦ ቦታ የብልናን ንኽብሉ ከርእዩ ይፍትኑ ከም ዘለዉ እዩ ዝንገር ዘሎ እዚ እውን ዘስደምም ነገር እዩ social media appear to show smoke rising from the Omsk oil refinery. Russian authorities have confirmed an attack on the facility, which is Russia's largest. That's one of the reasons this strike is so significant. Drones can be seen shortly before the attack. Ukrainian officials say the strike was carried out by long-range drones, most likely FP1 drones with an extended range that you can see there. Another unverified video appears to show a refinery on fire from its location. It produced Ukraine's President Volodymyr Zelensky. And the whole world can see this. Today, our updated Firepoint drones hit the oil refinery in Omsk, almost 2,500 kilometers from Ukraine. Now, Siberia is also within range of our weapons, a significant loss for the Russian economy. So ከም ትሪእዎ ዘለኹም 2500 ኪሎ ሜትር ከይደን ከጥቅዓ ዝኽእላ ድሮናት ዓቕምና ንሪኦ ኣለና ንራሻ ዝቕፅል ድማ ሳይቤርያ ዝበሃል እቲ ብዙሕ ናይ ጋዝ ዝወፀሉ ቦታ ኣብ ርሑቕ ሰብ ዘይክመጠሉ ኣብ ኒው ርሑቕ ዘሎ ናይ ራሻ ናይ ነዳዲ ቦታ ንዑ ክንሃርሞ ኢና ቀሲንካ ከይትድቅስ ራሻ ቀሲንኩም ከይትህሉ ቁጠባኹም ዓነውነው ከነብለ ኢና ሃገርና ጥራይ ከተዕንው ይኮንኩምን ዝብል ዘረባ ኢና ንሰምዕ ዘለና ስለዚ ዩክሬን ንባዕሉ ስቕ ኢሉ ዝህረምን ስቕ ኢሉ ዝቃፀል ዘሎን ጌርና ከይንወስዶ they are really ራሻ ኣብ ትክሕምማ ዝኽእል ንቁጠባ ሓደጋ ክኸውን ኣብ ዝኽእል ዝበልዎ ቦታ ካብ ምህራም ዓዲ ይውዕሉን እዮም ዘለዉ ስለዚ ክልቲኦም ንሓትሕዶም ከቐንዙ ኣብ ዝኽእል ዝበልዎ ቦታ እዮም ዝተሃራረሙ ዘለዉ እዚ ጉዳይ እዚ መዕለብ እንተዘይረኺቡ ናብዚ ገደደ ሽግር ናይ ምኻድ ትኽእሉ ኣለዎ ንመለስ ናብቲ ዓውደ ኩናት እንታይ የጋጥም ኣሎ ኣብቲ ቅድመ ኩነት ዳርጋ እቲ ቅድመ ግንባር ተረሲዑ እዩ ምክንያቱ ዩክሬን ስለትሰዓር ዘላው but they're not really talked that much about. So you've got Dobropolya, Dena over here, and there's a second line that's being pushed up this way from this bulge. What that's going to do is, so you've got Russian forces coming in a pincer movement from Krasny-Liman and Konstantinovka coming up to take these three cities. You got Russian forces moving in from the east. The Russian reconnaissance and sabotage units are already in the city limits on all of these. They go out 5-10 kilometers out. But now you're having a double envelopment coming up because you've got this bulge coming up that's going to be cutting off the logistics that are coming. Back up a little bit so viewers can see. So right you see all the pink area here? So eventually that pink will meet up with that pink up there around Liman, right? And this whole
ከም ትሪእዎ ዘለኹም እቲ ሰራዊት ናይ ራሽያ ክገብርዎ ዝፍትኑ ዘለዉ እዮም ዝዛረቡ ዘለዉ ከመይ ገይሮም ንብሙሉእ ከራኽብዎ ይደልዩ ከም ዘለውን ክንምንታይ መሬት ራሽያ ክትቆፃፀር ትሓስብ ከም ዘላ እዮም ዝነግሩ ዘለዉ ስለዚ ሰራዊት ናይ ራሽያ ኣብቲ ቅድመ ግንባር መጠነ ሰፊሕ መጥቃዕቲ ይገብሩ ከም ዘለውን ስለዚ ዓብ ክባ ብምሓዝ ዓብ ክፋል መሬት ናይ ዩክሬን ኣብ ትሕቲ ቁፅፅሮም ክገብሩ ከም ዝኽእሉ ዝንገር ዘሎ ስለዚ እቲ ናይ ድሮናት ውሽጢ ራሽያ ዝግበር ዘሎ መጥቃዕትታት ነዚ ኣብ ቅድመ ኩነት ኣብ ዓብ ግንባራ ዘጋጥም ዘሎ ክሳራታት ወይ እውን ስዕረት ንዑ ንምሽፋን ወይ እውን እዚ ነገር እዚ ከይተፈፀሙ ከሎ ንፑቲን ናብ ዝርርብ ንምምፃእ ወይ እውን ፀቕጢ ንምግባር ወይ እውን ነዚ መደብ እዚ ንክኮልፍ ዓለም ኢዳ ንክትእቱ ዝግበር ዘሎ እዩ ግን ብድሓቂ ራሽያ ኣብቲ ቅድመ ግንባር ኣብቲ ቀንዲ ኩናት ዝዓበየ ድፊትን ፀቕጥን ትገብር ከም ዘላን ትግስግስ ከም ዘላን እዮም ዝዛረቡ ዘለዉ and this is part of the ንሕና ምዕራባዊ ዓለም ምዕራባዊ ሚድያ ብፍፁም ክዛረበሉ ዘይደሊ ዘሎ ጉዳይ እንተሎ እዚ እዩ ምክንያቱ እቲ ዓውደ ኩናት ኣብዚ ቅድመ ግንባር ጠቕላላ ይዛረብሉን እዮም ቢካዝ ዩክሬን ዓብ ክፋል ክሳራታትን ስዕረትን የጋጥማ ስለ ዘሎ ስለዚ ነዚ ኣብዚ ጠጠው ከተብሎ ዘይከኣልካ ኩናት ኣብቲ ውሽጢ ንራሽያ ምፅያቃ ምብልሻዋ ምዕናዋ ዝብል ዘረባ ኢና ንርኢ ዘለና ስለዚ ወላ እውን ነዚ ቦታታት ሒዝካዮ በዚ ሕጂ ዘለዎ እቲ ኩናት ተቐፂሉ ንራሽያ የዋፅእ ድያ ኣይዋፅእን ክትብል ኢልካ እውን ዲቤት ክትገብር ትኽእል ኢኻ ምክንያቱ ኩነተ ቁጠባ ናይ ራሽያ እውን ከቢድ ክሳራታት ይወርዶ ከም ዘሎ ዘጠራጥር ኣይኮነን ግን እቲ ኩናት ክንምንታይ እናተበላሸወ ይኸይድ ከም ዘሎ ንምግማት ዝኣክል ነዚ ስዕረት እዚ ምዕራባዊ ዓለም ኤውሮጳ ከምኡ ድማ ሕጂ ናይ ኔቶ ዋዕላ ኣይተዋሕጠሎምን ኣሎ ግን this situation is going ናበይ ገፁ ከም ዝኸይድ ቀሲልና ክንሪኦ ኢና ብጣዕሚ ዘገርም ኩነታት ኢና ንርኢ ዘለና ይቕፅል ኣሎ እቲ ጉዳይ እቲ ኩናት ይቕፅል ኣሎ ክልቲኦም ሓይልታት ድማ ማክሲማሊስት ፖዚሽንስ ሓደክ ነቲ ካልኣይ ዝለዓለ ቃንዛ ክፈጥረሉ ዝኽእል ዝለዓለ ፀገም ክፈጥረሉ ዝኽእል ዝበልዎ ስጉምትታት ካብ ምውሳድ ኣይተቆጠቡን ኣለዉ እዚ ኩናት እዚ ድማ ሓደ ካብቲ ናይ ኤውሮጳ ንዘለና ፈፂሙ ክቐስን ዘይክእል ኩናት ኢና ንሰምዕ ዘለና If Russia wants, because you've got satellites, you've got aviation reconnaissance, you've got drone reconnaissance, anything coming in here, that's going to get free access to drones. If you look at it, there was about 420 aerial vehicles, of which 68 were missiles. Yeah. Zircon missiles, Iskandar missiles. So, come through with a long to Queen Sack and they can become the Liam Zarabuzium. Anyway, this is another situation, but Khali Wagan the Manish Korea. That NATO needs urgent air defences. I mean, just look at what happened overnight last night. 66 ballistic missiles, 29 of them got through. Ukraine used to be able to do better than that. Partly, Russia has got more sophisticated, faster jet-propelled ballistic missiles that can penetrate where they couldn't penetrate before. 350 drones, 18 of them landed, as you say, 12 people killed in Kyiv, 5 in the Kyiv region as well. So it is a pressing need. President Zelensky really wants to be able to produce and get license for making Patriot missiles, defensive missiles inside of Ukraine. It's not clear that it's going to get that, but there is a Defence Investment Fund forum meeting here tomorrow where there's expected to be a financial significant billions and billions, tens of $billions financial commitment to Ukraine to support them this year. كم زبلوا زلوا أن يوكرين بهجوت نايم كل عقمن خجبر الله ويونتي باتريوت ميسايل السبهال بعلان كتفريو لايسنسكو هبا كم زلوا يم تزارب زلوا أنا أمريكا كامباينتات بزحت صورات يوكرين وشتا كتفريو فقادي وهبهم ما بتعدم يفريون دي زبهال نزيف قاعد يترغب يترغبهم زي قدسكن بليونات جنزبك وهبا مخانو ويون مبسعك أطفال مخانون نزكيناتنا يوكرين محجاس نا ديفنس فورم كجبر مخانون لذي أبا حجاس كجبر كم زخل بزح جنزبك وهب كم زخل يوم زنقر زلوا زمالة دماء تكوينات تطاون مبالو فسي مدب كم زيلن calculation كم زيلن نعمل زلنا زون أكل نايتي أبي أوروبا من بار انتهي ترجم كله وهم زخل نمجمع زأكل نقرأ زلنا هنا. This is one part of the story. تخيل كفال نايت story دما تكويناتنا يوكرين نا إيران يكون كويناتنا إيران بعبيو أبزنا نيتو على كزرب اللي انتهي كجبر خول خانون ممكن سمينا نسو كم زي لخلو أدرو بيبي نتنياهو ناني ناب دونالد ترامب قلت في لك خيد درو غوساتنا تجميرو خمزة لي ذكر بجمريا لم كان انترفيو غيرو زبالو هنسمع Prime Minister Benjamin Netanyahu right now. Mr. Prime Minister, thanks so much for the time. First off, we've been seeing the funeral of the Ayatollah who was killed in the initial strikes of the battle in Operation Epic Fury. What is your takeaway from the turnout and the fact that it was attended by Saudi Arabia, Oman, as well as Qatar? They sent delegations.
እንታይ እዮም ዝብልዎ ዘለዉ እቲ ኩናት ብዛዕባ ናይ እስራኤል ፕራይም ሚኒስተር ፀዊዖም ይነግርዎ ኣለዉ ብዛዕባ እቲ ዝግበር ዘሎ መጀመርያ እቲ ሰፊሕ ዝኾነ ስነ ስርዓት ቀብሪሲ እንታይ ትብል ልዕሊ ኩሉ ድማ ኣብቲ ቀብሪ እቲ ድማ ካልኦት ሃገራት ከም በዓል ናይ ስዑድያ ልኡኽ ናይ ዖማን ልኡኽ ድማ ኣብኡ ክሳተፍ ምኻሉ ከመይ ጌርካ ትርእዮ ይብልዎ ኣለዉ Look, Iran is a nation of about 90 million. About 80% of them hate this regime and would like to see it gone. But you still have, quite a few million, a minority that they can bring to the streets. And what do they shout in the streets? I don't know if you heard this, Brian. They were shouting, death to Trump, death to me, of course, but death to Trump. We have to kill Trump. Death to America. This is what is the face of this minority that has taken over, hijacked this talented people, the Iranian people, the people who fight for freedom, have been massacred on the streets. ከም ዝብሎ ዘሎ ነተንያሁ ማለት ኢራን ናይ ሚሊዮን ህዝቢ ሃገር እያ ሚሊዮናት ህዝቢ ናይ 9 ሚሊዮን ልዕሊ 9 ሚሊዮን ህዝቢ ዘለዋ እያ 80 ሚታዊት ህዝቢ ፀልኦይ ነቲ መርሕነት ተረፉ ቁሩብ ሚሊዮን ኣብ ፅርግያ እንተወፁ ዘገርም ኣይኮነን ስለዚ ዋላ ሓንቲ ፍሉይ ነገር ዝረኣናዮ የብልናን እዚ ህዝቢ ንሪኦ ዘለና እቶም ውሕዳት እቲ መንግስቲ ገዲዱ ደውፅኦም እዮም ስለዚ ካብ ኩሉ ካብቲ ኩሉ ዝብልዎ ዘለዉ ድማ ሞት ንዶናልድ ትራምፕ ሞት ንዓይ ከምኡ ድማ ጥፋትን ሞትን ንኣሜሪካን ንእስራኤልን እዮም ዝብሉ ዘለዉ ስለዚ ዋላ ሓንቲ ፍሉይ ነገር ንሪኦ ነገር የብልናን እዩ ዝብል ዘሎ ብሓፈሻ እንታይ ዝብል ዘሎ ንሱ ዝብሎ ዝነበረ ፕሮፓጋንዳ እቲ ስርዓት ደገፍቲ የብሉን ዝሞተዩ ህዝቢ ዝፀልኦ ዝወደቐዩ ገለ እዮም ዝብሉ ነይሮም ስለዚ እቲ ኩንነት ዝረአ ዘሎ ግን ኢስና ሪፍሌክቲንግ ዳት ነቲ ንሳቶም ከውፅዎ ዝደልዩ ዝነበሩ ሓሳብ ዘንፀባርቕ ኩነታት ይረአ የለን እቲ ብዘይ ቃል ዓለም እንታይ ዓይነት ፀገም ኣለካ እቲ መንግስቲ ህዝቢ ኣብ ጎኑ ከም ዘሎ ዘርኢ ስእልታት ንርኢ ኣለና ንመብዛሕትኡ You cannot just say ንክንድዚ ዝኣክል ሰብ ገዲዶም እዮም ኣውፅኦም መገለልካ ክትዛረብ ክብድ በለይ ሶሪ I mean ወፂኻ ዲኻ ወፅኻ ብምንታይ እንቋፀሩኻ but whatever it is እዚ ናይ ሃይማኖታዊ መራሕናቶም እዩ ህዝቢ ድማ ሃይማኖት ዘለዎ ህዝቢ እዩ ካብኡ ድማ ሃገሮም ከዓ ብዘወላ ትፀሎ መራሒ እውን ምንቲ ሃገር እንተተሰዊኡ እኮ ተኽብሮ ኢኻ ስለዚ ከቢድ ፈተና ኣጋጢሞም ነታ ሃገሮምን ነታ ሪሞምን ዝወደቁ ሰባት እዮም እዚኦም ስለዚ ሳከት ክሃድሙ ወይ ገለ ይኮኑን ኣብ ነታ ሃገር ተኣኪቦም ከለዉ ዝሞት እዮም ስለዚ እቲ ኣሜሪካ ትብሎ ዘላ ጉዳይ እስራኤል ዘሎ ብዓብዩ ንሱ ኣዝዩ ዝተፀልአ መራሒ ህዝቡ ብጀካ ተኣልየልና ካብ ስልጣን ድብሎ ፍቅሪ ዘፍቀሮ ሰብ ዘይብሉ መራሒ ክነሱ ግን ከም ንሪኦ ዘለና እቲ ኣብዚ እውን ካልኦት ሚድያታት ኢሎም ነይሮም እቲ እስራኤልን ዶናልድ ትራምፕን ዝገበርዎ ነተንያሁን ዶናልድ ትራምፕ ዝገበርዎ ነቲ መንግስቲ ናይ ኢራን advantage ፈጢሩሉ ኣሎ እዮም ዝብሉ Unwritten rule in politics. Nothing revives a struggling government quite like an external enemy. And Iran may have just proved it. 7 months ago, the regime was battling angry protesters. Today, it is showcasing millions of mourners. I am talking about the funeral of Iran's slain Supreme Leader Ayatollah Ali Khamenei. It's a 6-day multi-city state funeral which began on the 4th of July. Talk about irony with impeccable timing. Today is the third day of the ceremony. A procession covering nearly 6 miles or more than 9 kilometers through the heart of the capital is taking place. The burial is scheduled to take place on the 9th of July. The show that Iran put up on the first 2 days of the ceremony was anything but low-key. ብሓፈሻ ከም ትሪእዎ ዘለኹም እዚ ሓደ ካብቲ ካብ ጥንቲ ዝነበረ ዛንታ እዩ እሱ ድማ ውሽጣዊ ሰላም ተሲኢንካ ወይ ውሽጣዊ ፀገም ተለካ ናይ ደገ ፀላኢ ብጣዕሚ ይጠቕመካ እዮም ዝብሉ ስለዚ ኢራን ናይ ደገ ፀላኢ ተመንያ ኣይኮነትን ረኺባ ከይፈተወት እያ ናይ ደገ ፀላኢ ምክንያቱ እዚ ኩናት ከይመፅኦ ኩሉ ሕድገታት ክገብሩ ድልዋት እዮም ነይሩ ብዙሕ ሕድገታት ክገብሩ ብዙሕ ፃዕሪ ገይሮም እዮም ብመንገዲ ዑማን ይኹን መንገዲ ካልእ ገይሮም እዚ ኩናት ከይመፅእ ይጣፍኡ ነይሮም እዮም ግን ካብ ቁፅፅሮም ወፃኢ ካብ ድሌቶም ወፃኢ ከቢድ ኩናት መፅዎም መኪቶም ድማ ወፅዮም ሕጂ ኣብይ ኣሕመድ እንታይ ክገብር ዘሎ ብግምጣል ክትርድአኩም ናይ ደገ ፀላኢ ይምነ ይምህለል ኣሎ ኤርትራ ውግእ ክጅምረሉ ስለይቲ መዓልተን ይዘቕስቅሳ ዘላ ምክንያቱ መፂኦም ካብ ደገ ክብል ግብፂ ሰራዊት ሒዞም ክቐርብዎ ለይትን መዓልተን እዩ ዝምህላል ዘሎ እንታይ ደርየካ እዚ ናይ ደገ ፀላኢ ነቲ ውሽጣዊ ሓድነትካ ስለ ዝሕግዝ ሻዕብያ ድማ ነዚ ቤላ ገይሮም ስለ ዝፈልጥዎ ብፍፁም ናይ ኩናት ኣንፈት ከምዘየለ ወላ እውን ምስ ቂንታ ከም ዘለዎም ከስምዑ ይደልን እዮም ዘለዉ
ዓሪፍካ ተቐመጥ ንሕና ምሳኻ ፀገም የብልና ንስኻ ኢኻ ሽግር ትፈጥር ዘለኻ ንሕና ኣብ ጉዳይ ካየልና ንብሎ እንታይ ማለት እዩ ነቲ ናይ ኤርትራ ስጋት ንፖለቲካዊ ጎስጓስ ተጠቂሙ ህዝቢ ኣብ ጎኑ ንክስለፍ ንኸይገብር ምክንያት ክብዎ ይደልዩ እዮም they know this more than anyone ስለዚ እስራኤል ነተንያሁን ዶናልድ ትራምፕን ንመንግስቲ ኢራን ነዚ ሕጂ ዘሎ መንግስቲ ክውድቕዎን ከጥፍዎን ንመራሕቲ ቀቲሎም እዮም እቶም ተሪፎም ዘለዉ ግን ነቲ ሃገርን ባንዴራን ሒዞም ስለተረፉ ነቶም ዝሞቱ ብጅግንነት ዝሞቱ ዓብ ክብሪ ይወሃቦም ኣሎ እዚ እንታይ ዘርኢ ህዝቢ ኣሜሪካ ሓቀኛ ምስላ እንታይ ከም ዝመስል ፈሊጥዋ ዲሞክራሲ ከነምፃልኩም ኢና ሓርነት ከነምፃልኩም ኢና ናፅነት ከነምፃልኩም ኢና ኢሉ ብደገ መብፃዕታት ዝኣቱ ዝነበረ እቲ ዲሞክራሲ ናቶም ኣብ ቦምባታት ሓዚሉ ከም ዝመፀካ ርዮም ዩኒቨርሲታት ናቶም ከዓኑር እዮም ሕክምናታት ናቶም ከዓኑር እዮም ቤት ትምህርትታት ከዓኑር እዮም ትሕቲ ቅርፂ ቢንቶታት ከዓኑር እዮም ስለዚ ናይ ኣሜሪካ ዲሞክራሲ በናይ መልክዕ ከም ዝመፀካ ተረዲዎም ቅድሚ ሕጂ ዲሞክራሲ መብፃዕ ዝኣተውሎም በዓል ኢራቅ ከምኡ ድማ ሊብያ ከመይ ከም ዝኾኑ ድማ ጽቡቅ ገይሩ ነቲ ንእሽተይ ወለዶ ክርድኦ ጀሚሩ ብማዕዶ ዘይተረድኦ ኣብ ገዝኡን ኣብ ኣፍንጭኡን ምስ መፅኦ ክርድኦ ጀሚሩ ስለዚ ኣብዚ እዋን እዚ እወ መንግስትና ከይንፈትዎ ንኽእል ኢና ፀገማት ክህልዎ ይኽእል እዩ ሽግራት ክህልዎ ይኽእል እዩ ዝቐለለ ግን መንግስትኻ በዓልካ ምቕያር ምዃኑ ተረዲእዎለት ህዝቢ ካብ ኣሜሪካን ካብ እስራኤልን ፅቡቅ ነገር ኣይትፀበሕ ፍጹም ፅቡቅ ነገር ኣይትፀበሕ እቶም ዓበይቲ ከምኡ ይብልዎም ነይሮም ቀደም ስለ ዝፈልጥዎ እቶም ናይ ሽግና ይኣምኑን እዮም ነይሮም ናይ ሆሊውድ ፊልምታት ስለ ዝርዩ ዝነበሩ ፅቡቅ ነገር ኣሜሪካ ክትገብረሎም ትኽእል ይመስሎም ነይሩ ጓል ኣሜሪካ ፅቡቅ ክትገብርን ህዝባዊ ናይ ከኣለትን ኣላ እዚያ ፈላለኹም ረይዋ መንግስቲ ኣሜሪካ ንህዝቢ ፅቡቅ ክገብር ኣይክእልን እዩ ዘሎ ሃገር ኣሜሪካ ኩሉ ነገር መንግስቲ ዝመርሖ ኣይኮነ እቲ ፍሪ ኢኮኖሚ ዝብል ሰባት ነገራት ባዕሎም ዝምርሑ ብዙሓት እዮም ዘለዉ መንግስቲ ሕጊ ጥራይ ዘውፅእ መንግስቲ ኣሜሪካ ግን ንህዝቢ ኣሜሪካ ዘርብሕ ፖሊሲታት ካብ ዘየታታቱ ነዊሕ ገይሩ እዮም ዝብልዎ ብጀካ እቲ ብግብሪ ዝረኸበ ገንዘብ ንኩናትን ንሽግር ናይ ዓለምን ንዓለም ንምቅፃል እንተዘይኮነ ንህዝቢ ኣሜሪካ ዘርብሕ ፖሊሲታት ኣይገብርን እዮም ዝብሉ እዚ ድማ መርኣያ ናቱ ዝሓለፈ 26 ዓመት ካብ 2000 ጀሚሮም ዝኸድዎ ዘለዉ ዕዳ ብርስ ዕዳ እንታይ ስለ ዝገበሩ እዩ ሓድሽ ኤርፖርት ስለ ዝሰርሑ ሓድሽ መንገድታት ስለ ዝፈጠሩ ብዙሕ ትሕታርፂ ኣይሰርሐትን ኣሜሪካ እዩ ዝበሃል እቲ ፈደራል መንግስቲ እንተወሓደ ብጀካ ኣብ ኩናትን ዕግርግርን ፀገምን ሽግርን ኣብ ምክልኻልን ኣብ ኣፅዋራት እንተዘይኮነ ብዙሕ ነገር ዓበይቲ ነገራት ኣይገብርን እዩ ዘሎ እዮም ዝበሃል እዚ እንታይ እዩ እቲ መንግስቲ ኣሜሪካ ዳርጋ ፅቡቅ ነገር ምግባር ካብ ዘቋርፆ ነዊሕ ገይሩ ኩሉ ኣተኩሮናቱ ኣብቲ ፎሬን ፖሊሲ ከመይ ጌርካ ንዓለም ኣብ ኢድካ ትእትዋ ኣብ ኢድካ ምስ ኣእተኻ ግን መብዛሕትኡ ግዜ ነቲ ሃብቲ ወሲድካ ንህዝብካ ትጠቕሞ ይኮነን ዘሎ ሎሚ ነተን ኮርፖሬሽንስ ተመስገን ዘይፈልጣ ይኣኽለኒ ዘይፈልጣ ኢሎን ማስክ ትሪልዮኔር ኮይኑ ኣሎ ለይቲ መዓልትን ድማ ተወሳኺ ገንዘብ ንክረክብ ክህንድስ እዩ ዝውዕል ዘሎ ማለት ነቲ ዝረኸቦ ነቲ ግዳም ሓደር ዘሎ ክሕግዜ ክብል ቻሪቲ ክገብር ኣይስማዕን እዩ ዝኾነ ይኹን ህያብ ክገብር ኣይስማዕን እዩ ቢል ጌትስ ከምኡ ቻሪቲ ክገብር የኢሉ ንዓለም ምላሽኪዑ ግብረሰናይ ኣይኮነን ዝገብር ነይሩ መህብተሚ ዝጥቀም ነይሩ ኮቪድ እናፈጠረ ፀገም እናፈጠረ ሕማም እናፈጠረ ከም መድሃኒት ድሸይጥ ነበረ እዩ አንድ ደርፍላ ናይ ረዘና ዓለም ሕማም ኣራቢሖም መድሃኒት ድሸጡ ኢልዎ ስለዚ ጥሜት ፈጢሮም እኽሊ ድሸጡ ስለዚ ኩሉ ነገርሲ እቲ ነገራት ናይ ኣሜሪካን ኢምፓየር ኣብዘን ዝሓለፈ 10 ዓመት ብውሕዱ 16 ዓመት ማለት እዩ ካብ 2000 በቲ ናይ ኒውዮርክ ገለ ኢሎም ምስ ጀመሩ እቲ ናይ القاعدة هريمهم نايلو مسجمر كحوت بجسب فورين بوليس أمريكا بإسرائيل زوار مالتيو بفلا يبز معك لما براي يكون بأفريقيا كل جزء حدا جنيان حماقني وحججن أفزجر ده درجة بس يحملوا سلزي تي كونتات نريوز لنا نبزح نجر نتنياهو دما نمودا تكاردناتو كتك أمينا نريوز لنا. So I think that if the Iranian people were given a chance, they'd throw these bums out, and I think we have to recognize that they are not America's friend, and we should not let them have nuclear weapons or the means to deliver them, both to us, but also to you. That's very, very dangerous. So this is a battle of freedom versus fanaticism, and the fanaticism can be seen on the streets of Iran. As far as the countries that go there, well, I think there's sort of a kind of a betting on hedging bets, but I think most people understand that the positive force for good, including the countries that went there, the positive force for good, for security and prosperity in the Middle East is not with Iran. It's the countries that stand against Iran, and that's the United States and Israel, whose brave soldiers fought shoulder to shoulder to cut down Iran's nuclear threat and their ballistic missile threat. كم تري وزلهم أب أمريكا زلوا تجاب نمكات
ኣብቲ ንሱ ዝፈትዎ ናይ ትራይት ናይ የማናይ ክንፊ ፖለቲካ ዘእንግድ ፎክስ ሚድያ ከይዱ ትዛረብ ዘሎ ኢራን መንግስቲ ኢራን ኩሉ ግዜ ናይ ጥፋትን ናይ ሕማቅን እዩ ንሕና ድማ ኩሉ ዝከኣለና ክንገብር ኢና ኢራን ሓያል ንኸይትኸውን እዩ ዝብል ዘሎ ንሰላም ዝሰርሕ መንግስቲ ተደሊኻ ድማ እስራኤልን ኣሜሪካን እዮም ኢራን ንፅቡቅ ነገር ክኸውን ዝኽእል መንግስቲ ይኮነን እዩ ዝብል ዘሎ ስለዚ እቶም ኣብኡ ዝኸዱ ሃገራት ምስ እስራኤልን ምስ ኣሜሪካን እንተዝሰርሑ ድሓሸ ድሕሾም ውፅኢት ክረኽቡ ዝኽእሉ ብኢራን ሰሪሕካ ክመፅእ ዝኽእል ሰላም የለን እናበለ እዩ ዝዛረብ ዘሎ ኣምናሹር ምስ ነተንያሁ ሰሪሕካ ፍልይ ዝበለ ሰላም ክመፅእ ክእል ኢሉ ዝኣምን ሰብ እውን ዘሎ ይመስለኒ ግን ከም ትሪእዎ ዘለኹም ኢራን ኣብ ኣገዳሲ መድረክ እያ ዘላ እዚ ጉዳይ እዚ ካልእ መልክዓት ናሓዘ ይኸይድ ኣሎ እዩ ዝበሃል ዘሎ እቲ ኩናት ንግዚኡ ጠጠው ኢሉ ስለ ዘሎ ሙንኪ ኢራንን ኣሜሪካን ከምኡውን እስራኤልን ካልኦትን ብፕሮክሲ መንገዲ እውን እቲ ኩናት ከስፋሕፍሓሉ ዝኽእል ኩነታት ከም ዘሎ እዮም ዝነግሩ ፎር ኤግዛምፕል እስራኤል ኣብ ሊባኖስ ትገብሮ ዘላ መጥቃዕትታት እናቐፀለ እናሰፍሐን ይኸይድ ከም ዘሎ ቀፃሊ ነቲ ኣሜሪካ ጠጦ ኮብለ ደገሎደ ትበሃል ዝነበረ እናተጣሕሰ ይኸይድ ከም ዘሎን ስለዚ ከም ገሊልካ ናብ ኩናት ናይ ምምላስ ተኽእሎ ዓብ ከም ዝኾነ እዩ ዝንገር ዘሎ ነተንያሁ ብዘይ ኩናት ክነብር ዝኽእል ስርዓት ኣይኮነን and we will see እዚ ጉዳይ እዚ ናበይ ክኸይድ ከም ዝኽእል ኢራን ድማ ብርግፅ ነቲ ቀብሪ ናይቲ ስፕሪም ሊደር እቲ መንግስቲ ንፖለቲካዊ መዓላ ንህዝቢ ኣብ ጎኒ ሃገሩን ባንዴሩን ደው ንኽብል ይጥቀምሉ ከም ዘለዉ ድማ ይኽሰስ እዮም ብርግፅ ኣማራፂ እውን የብሎምን ሓድነት ናይቲ ሃገር ንከተውሕዝ ኩሉ ዝከኣለካ ክትገብር ክትክእል ኣለካ ምክንያቱ ኣብ ከቢድ ዝኾነ መኸተ እውን ስለ ዘለዉ ንሕና ድማ ንኩሉ ኣንግላት ናርኣና ብኩሉ መኣዝ እናርኣና ናባኹም ከነቕርቦ ክንፍትን ኢና ላይክ ምግባርን ደገፍ ምሃብን ድማ ኣይትብቀቑልና ኣይትብቀቑ ክሳብ ዝያ ደረጃ በፅሕኩም ዘለዎም ላይክ ይገበርኩም ክትወፁ ሃየንት ኣለዎ ተንኪ ቨሪ ማች ኣብ ካልእ ቪድዮ ይራኽበና